تاتي كم عفن كتب وكتبر مرسماي اي طفعنا نيو عندنا عوت لكناي كم تلموديو عوتناتنا بايتا يمسكر دك من دينا ساعة تقعتب سمسلم سلف أباي أبسنق عوت في الدنيا كمل من بندراي كم تلموديو عوتناتنا بايتا يمسكر وين يحوى من دينا لاي لا لاي لاي لا لاي The United Kingdom, yes, the United Kingdom does not have a oil and gas extracted off your coast. It's an extraordinary أهلنا تاريخنا زي وطنو حماقة صراحة الصورة. Giving you are facts and conclusions based on solid intelligence. See this? 2 new surveys say that Western countries are the happiest. is literally anybody else. Literally anybody else. ጽሞል ዘለ እዋን ዮ ላይ አከለን እንዳሉ ክፈሊና ስራዬን እንዳሉ ክፈሊና ሐማሴን እንዳሉ ክፈሊና ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ምንዮተ እዩ ናይ ሎማ ኣርስቲ ሰፊሕ ኣርስቲ እዩ ክኸውን ንሱ ድማ ሓደ ምዕራባዊ ዓለም ምዕራባዊ ሚድያ ኣብ ልዕሊ ኣፍሪካን ኣብ ልዕሊ ካልኦት ላቲን ኣሜሪካ ድን ካልኦት ሃገራት ዝምዕብላ ዘለዋ ራእያ ዳብል ስታንዳርድ ናቱ ክንርኢና ቀፂልና ካብ ጎረቤትና ዝመፅእ ዘሎ ጂኦፖለቲካዊ ፅልዋ ፖለቲካ ፀጥታ ቁጠባ ንኩሉ ዝድህስስ ብወገን ኢትዮጵያ ብወገን ቀርኒ ኣፍሪካ ብወገን ዓለም እውን ክንርኢና ኣብ ውሽጣዊ ኩነታት ናትና ድማ ብዙሕ ኣዛረበ ኩነታት ኣሎ ንሱ ክንርኢና ላይክ ግበሩ ሰፖርት ግበሩ እዚ ቻለንጅ የጋጥመሎ ኮሜንት ፀሓፉ ከምኡ ድማ ጠቕሚ እንታይ ትረብሕሉ ኣለኹም እውን ኣብ ኮሜንት ግደፍ እናበልኩ መጀመርያ በዛ ናይ ቢቢሲ ክንጅምር ኢና ዘገርም ሓበሬታ እዩ እዛ ቪድዮ እዚኣ ሚልዮንስ ተረኣያላ ኣብ ትዊተር ምክንያቱ ሓደ ኣገዳሲ ሓቂ ስለተክድ ላይክ ምግባር ኣይትግደፉ let's go. Let's start with this one. Let's take a big picture look at what's going on here. Over the next decade, 2 decades, it is expected that there will be $150 billion worth of oil and gas extracted off your coast. It's an extraordinary figure, but think of it in... እዚ ትሪእዎ ዘለኹም ናይ ቢቢሲ ጋዜጠኛ እዩ ንመራሕቲ ናይ ኣፍሪካ ወይ ናይ ካልኦት ናይ ላቲን ኣሜሪካ እቲ ዝሕተ ዘሎ ናይ ጊያና ፕሬዚደንት እዩ ንኩላቶም ኣብ ቅድሚኦም እናኸደ ኩሉ ግዜ ብዛዕባ እዚ ናይ ዓውሎማ ፀገም ናይ ኢንቫይሮንመንት ናይ ፕላኔት ናይ ከምኡውን ብከላ ናይ ፕላኔት እናበሉ ናይ ክላይሜት እናበሉ ዝዛረብዎ ማለት እዩ እሱ ካብ እንግሊዝ ይመፅ እዩ መጀመርያ እታ ሃገሩ ዩናይትድ ኪንግዶም ማለት እዩ ኩሉ እቲ ዘለዋ ስታንዳርድ ኦፍ ላይፍ ካብ ምዝመዛ ናይ ካልኦት ሃገራት እዩ ኣይኮነን ንፀጋታት ናትና ኣብ ትሕቲ መሬትን ልዕሊ መሬትን ዘሎ ዘይኮነሲ ንሰባት ከም በራዩ ገይሮም ዝጥቀሙ ዝነበሩ ፀጋታት ናይ ኩለን ሃገራት መዝሚዞም ዝጥቀሙ ዝነበሩ ሓደ ዓመት ንክልተ ዓመት ዘይኮኑስ ንኣማኢት ዓመታት ዳርጋ ዝሰፍሐ ክፋል ናይ ዓለምና ኣፍሪካ ፍርቂ ናቱ እንትበልካ ካብ ኤስያ ክሳብ ላቲን ኣሜሪካ ዘይከድዎ ቦታ የብሎምን ንኩሉ መዝሚዞም ኩሉ እሱ መዝሚዞም ንሱ ምስ ተወደኦም ድማ ኣብ ዓዶም መፅኦም ዘለዎም ትሕቲ መሬት ዘሎ ፀጋታት ብምሉእ ተጠቂሞም እዮም ንሱ ምስ ተወደ ሕጂ ካልኦት ሃገራት ድሕሪ ክንደይ ፃዕሪ ነቲ ቴክኖሎጂ ነቲ ገንዘብን ነቲ ቁጠባን ረኺበን ነዳዲ ደን ረኺበን ካልእ ነገር ረኺበን ከውፁ ምስ ጀመሩ ንዓታቶም ናይ ሞራል ስብከት ዝገብርዎ ዘለዉ ራእዩ ዘሴም ጋዜጠኛ ኣሜሪካ ከይዱ እታ ዝበዝሕ ነዳዲት እንተውፅእ ዘላ ሃገር ግን ክዛረብ ሞራል የብሉን ብቅዓት የብሉን ኣብ ኣፍሪካ ክኾን ከሎ ንኡጋንዳ ከማ ገይሮም ሸናኺሮም እቲ ዝግባኣ ነቲ ነዳድያ ንኸይተውፅእ ንዓመታት ከልኪሎማ ቻይና መፂሓ ጊዛቶም ከውፅዎ ደልዮም ኣለዉ ኬንያ ከምኡ ናይ ግሪንዶ ናይ ገለ ደኢሎም ዘለዎም ፀጋ ከም ዘይጥቀሙ ገይሮሞም ኣለዉ ካልኦት ሃገራት ኣፍሪካ ድማ ብተመሳሳሊ ንዘለካ ፀጋታት ንኸይትጥቀም ንሳቶም ተዝህልዎም ድሕር ኣይምበሉ ነይሮም ኣብ ኣፍሪካ መፅኦም ኣብ ላቲን ኣሜሪካ ከይዶም ዝገብርዎ ግን እዚ ይመስል ታሪክ ሕጂ ንሱ ካብዚ ናተይ እዚ ናተይ መልሲ ብርትዕ ዝበለ መልሲ ተመሲልኩም እቲ ፕሬዚደንት ዝመለሶ ዘገርም እዩ ናቡ ንኽየት ሕጂ practical terms. That means, according to many experts, more than 2 billion tons of carbon emissions will come from your seabed, from those reserves, and be released into the atmosphere. I don't know if you as a head of...
እቲ ካብቲ ንስኹም ከተውፅዎ ሓሲብኩም ዘለኹም ነዳዲ ገና ዘይወፁ ዘሎ እዩ 2 ቢልዮን ዝኸውን ቶን ናይ ብከላ ካብቲ ነዳዲ ደይውፃኹሞ ዘለኹም ተውፂኹሞ ክመፁ እዩ እናበለ እዩ ዘፈራርሆ ዘሎ ነዚ ሓሲብኩምሉ ዲኹም ይብሎ ኣሎ ሓንስ ከንስማ State went to the COP in Dubai. Let me stop you right there. Do you know that Guyana has a forest forever that is the size of England and Scotland combined? A forest that stores 19.5 gigatons of carbon, a forest that we have kept alive, a forest that we have kept alive. Does that give you the right? Does that give... So, someone type lolo. مجمريا ብዙሕ እንዲኻ ተዛሪብካ ዘለካ እንጠጠው ከብላካ ኢልዎ ጊያና ትበሃል ሃገር ክንዲ ታ ሃገርካ ኢንግላንድን ስኮትላንድን ክልቴን ሓዊስካ ክንደን ዝኣክል ጥራይሲ ብጫካ ጫካ ኣለዋ ሬን ፎሬስት ወይካ ግሪን ፎሬስት ማለት እዩ ግሪን ፎሬስት ድማ ከባቢ 19% ነቲ ካርቦን ዳይኦክሳይድ ዝበሃል ኣብዞርብ ዝገብር እሞ ንዑ ተጠቂሙ ተባትክልቲ ኦክሲጅን ናብ ኢንቫይሮንመንት ይሰዳ ማለት እዩ ስለዚ ክንዲ ሃገርካን ክንዲ ስኮትላንድን ኮምባይንድ ሙሉእ ተሃገሩ ይሱ ክንዱ ጫካ እኮ ይብሉን ክንዲ ናይ ሞራል ሰባኺ ኮይኑ ንኻልኦት ክምህር ክመፅእ ከሎ ስለዚ ክንዲ ዝዓለም ካብ ጥንቲ ክሳብ ሕጂ ነቲ መሬት ከምቲ ስኻ ናይ ኩሉ መሬት ኣትክልቲ ነይርዎ ከምቲ ንስኹም ዝገበርኩሞ ቆሪፅና ካልእ ነገር ኢንዱስትሪ ክንገብሮ ንኽእል ነርና ኢና ኣይገበርናየን ጫካ ኮይኑ ንነብስና ጥራይ ዘይኮነ እዚ ጫካ እዚ ድማ ንጊያና ጥራይ ኮነ ዘበርክት ዘሎ ንሙሉእ ዓለም እዩ ዘበርክት ዘሎ ክኽፈሉ ድማ ይግባኦም ብደረጃ ዓለም ክላይሜት ክንዛረብ ተኮይና ቀዳማይ ነገር ነቲ ክላይሜት ኣብ ብከላ ዝለዓለ ኣበርክቶ ዝገበረት ሃገር እያ ስለዚ ልዕሊ ካልኦት ሃገራት يمكن ኤርትራ ወይ ካልኦት ሃገራት ናይ ክሊማ ክዛረባ ከለዋ 100 ዕፅፍ ናተን ክትከፍል ይግባእ ምክንያቱ ንዘበናት ስለ ዘበላሸው ንሳ ኣሜሪካ ካልኦት ኤውሮጳ ሃገራትን እዚ ይገብርዎን እዮም ኦኬ ሓንቲ ይገብሩን እዮም ነቲ ናይ ክላይሜት ፀገም ንምክልኻል ዝኾነ ይኹን ስጉምቲ ኣይወስዱን እዮም ብጀካ ዘረባ ምክንያቱ ሩይ ስጉምቲ የለን መኻይናቶም ዝበዝሕ መኻይን ዘለዋ ኣብ ሃገራቶም እዮም ፋብሪካታት ኣብ ሃገራቶም እዩ ዘሎ ከምኡ ድማ ንዓመታት ዝገበርዎ ንሶም እዮም ሕጂ ግን ነተን ሕጂ ክጥቀማ ዝብገሳ ዘሎ ኣክኒ ንሳቶም ማዕረቱ ዝበከልዎ ተመሊሶም ክርሙ ዝፍትኑ እንታይም ዝገብር ዘለው ነተን ካልኦት ሃገራት ከይተበገስኩም ኣብቲ ናይ ቀደም ድኽነትኩም ኪዱ መንታንታ ፕላኔት ከይትበላሾ እዮም ዝብሉ ዘለው Does that give you the right to lecture us on climate change? I'm going to lecture you on climate change because we have kept this forest alive that stores 19.5 gigatons of carbon that you enjoy, that the world enjoy, that you don't pay us for, that you don't value, that you don't see a value in, that the people of Guyana has kept alive. Guess what? We have the lowest deforestation rate in the world. And guess what? Even wow. This is really ከምዚ ዓይነት ቋንቋ ስለ ዝጎደለ እዩ እዚ ምዕብል ዓለም ዝምዕብል ዘሎ ዓለም ውርደተ ኩሉ ግዜ ብሚድያ ብኻልእ ብኣሽሙር ገይሮም ዘጥቅዕዎ እንታይ ዝብሎ ዘሎ ኦኬ እቲ ተፈጥሮ ኣትክልቲ ከምኡ ስለ ዝሃበኩም ሲ ፍሉይ መሰል ድዩ ዘለኩም ሕጂ ብከላ ንኸተስዕቡ ኢሉ እቲ ጋዜጠኛ ሓተሎ ንስኻ ከመን መሰሊ ብካ ንዓና ክትምህረና ኣብዚ መፂኻ ኢልዎ ናይ መን ናይ መውራል ፃድቕ ኮንከ ስኻ መፂኻ ኣብዚ ንዓና እናይ ፅቡቕ ናይ ሕማቅ ክትምህረናን ክትነቕፈናን ትፍትን ዘለኻ እዚ ዝዛረቦ ዘሎ ጥራይ ኣይኮነን እዚኣቶም ዝዛረቦ ኣብቲ ፖሊሲ ናይ ክላይሜት ዶ ናይ ገለዶ ዝበሃል ንሱ እቲ ፖሊሲታት ዝመፅእ ተገምቲሉ ነተን ሃገራት ነዳድየን ንኸይውፃ ካብ ባንክታት ልቓሕ ንኸይረኽባ ካብ ካልእ ነገር ንኸይረኽባ ትሬትስ ይዕልዩ ምክንያቱ ንብከላ ከስዕቢ ተባሂሉ ሬት ዝወሃቦም ንላዕሊ ይኸውን ብዙሕ ፋክተርስ እዩ ዘሎ ስለዚ እንታይ ዝብሎ ዘሎ ንሕና እቲ ዘለና ኣትክልቲ ከይቆረፅና ንዓና ንሃገርና ጥራይ ዘይኮነስ ንሙሉእ ዓለም ከም ዝጠቅም ጌርና ኣለና By the way, እቲ ናይ ክላይሜት ተፅዕኖ እንተኮይንኩም እቲ ኣማዞን ዝበሃል ኣብ ደቡብ ኣሜሪካ ዘሎ ጫካ ንሱ ነዛ ፕላኔት ናትና ንኽትቅፅል ንዘለዋ ደረጃ ኦክሲጅን ከም ዘላቶ ንኽትቅፅል ዓብ ኣበርክቶ ዘለዎ እዩ ንሱ እንተተቆሪፁ ንባዕሉ ካብኡ እንድሕሪ ዲፎሬስቴሽን ወይ ምቑራፅ ናይ ኣትክልቲ እንድሕሪ ናይቲ ኣግራብ ናይቲ ጫካ ምጥፋእ እንድሕሪ ኣጋጢሙ እታ ፕላኔት ኣብ ዓብ ክራይሲስ ክታቱ ከም ትኽእል እዩ ዝንገር ስለዚ ንሕና ክሳብ ሎሚ ንዓለምና ሙሉእ ከበርክት ዝኽእል ጌርና ኣለና ነዚ ግን ብኣወንታ ገሊፅኩም ከፊልኩም ናውን ኣይትፈልጡን እዮም ክትከፍሉ እውን ይግባኣኩም ምክንያቱ ንስኻትኩም ኣብቲ ብክልሉ ዝነበርኩም ንሕና መከላኸሊ ንዓለምና ንክንከላኸል ንገብር እንተነርና ኮይና ክንክፈል ዝግባአና ምክንያቱ እቲ ፀገም ናይ ኩልና ኮይኑ እንተኮይኑ እቶም ፀገም ዝያዳ ዝገብሩ ዘለው ነቲ ፀገም ንመፍትሒ ዘበርክቱ ዘለው ክኸፍልዎም እዩ ዝግባእ ሓንቲ ከይገበረት ዋላ ሃገራት ዜን ሃገራት ኣፍሪካ ክኸፈላ እየን ዝግባእ ስለምንታይ ኩሉ እቲ ናይ ዓውለማ ወይ ናይ ክላይሜት ብከላ ወይ ፀገም ዘጋጥሞም ዘሎ ብምንታይ ይመፅዩ ንሳቶም ነቲ ነዛ ህዋናትና ስለ ዘበላሸና ኣይኮነን ናይ ፋብሪካ ኣለና ናይ መኻይን ስለ ዘለና እዩ ዝብክሎ ዘሎ ኣሜሪካን ኤውሮፓን ከምኡ ድማ ሕጂ ኤስያ ዝገብርዎ ዘሎ ንስዩ ግዳይ ዝገብራ ዘሎ ንኣፍሪካ ንስዩ ግዳይ ዝገብራ ዘሎ ንደቡብ ኣሜሪካ ብዛዕባ እቲ ንሳቶም ዝገብርዎ ኣይዛረቡ ኣይክሕሱ ነተን ክብገሳ ዝደለየ ሃገራት ኣፍሪካ ንምቁፃይ ግን ብፖሊሲ ደረጃ
كم بدما بأفكار شيمين كم زي نسبات حماق تكبار كم زخانة أب ميديا BBC واتسيو كم زي لهم كم زقبلو خلو نتتاريخهم رسيعهم نتن هجرات الجز بالقصاص الله نمخلاف زتك أمور تاكتيكيو بزعد ما يصير حلو ما له actually بتي propaganda ناتهم بزح حسب نساتهم أبناء كليما كونفرنسي أب دبي تخايدين يركب 20 زبال أب وستساتفا private jet سلوما اتناو تساتفي لهم زموصتهم ناي كوربوريشن حلفت ديوم ناي بوليتيكا حلفت ديوم ببرايفت جيت سلازخدو حنت برايفت جيت نحر نفريد نحاد السبت ان بيل جيتس انا انا وندحر خيدا او تصادف نيرو اتا نسو كاب امريكا تبغيسو ن دبي كوفي زتمالسلا غعزو انا سدرا بيتين عامت ملو بماكينه معلتا وانت خيدنا ونكن دو بكلا خنا سلاين خلينا انتي غن يبلو نتتراسب نتحرسا بافريكا زلو هيوتن كغير يدليو نساتهم معلت وي كاب سومن ببرايفت جيت ناتنقسقسو نتبكلا زبال زلو زياده نبركتو لخلو نهاجرات افريكا بزعبا كليما نخزاربون نخمايطون ينغرو نغط. With our greatest exploration of the oil and gas resource we have now, we will still be net zero. Guyana will still be net zero. With all our exploration, we'll still be net zero. No, powerful words, Mr. President. I'm not completed as yet. I am not finished as yet. I am just not finished as yet. Because this is a hypocrisy that exists in the world. The world in the last 50 years has lost 65% of all its biodiversity. We have kept our biodiversity. Are you valuing it? Are you ready to pay for it? When is the developed world going to pay for it? Or are you in the pockets? Are you in the pockets of those who have damaged the environment? Are you in the pockets, are you and your system in the pockets of those who destroyed the environment through the Industrial Revolution? And wow. ما بيلا غيرو زنو دغيفيا سمعوا زي كمزا عينت قانقوا دما يزدل زلو كمزا عينت تبعات كمزا عينت كونفرونتيشن مخنياتو نعمتات تتقملو بخمزي اكسبرتس مسل مزيوم نتو مرحت افريكا ديسريسبكت ناغبرو ديس نعتاتهم نتو مرحت افريكا ترى يكونوا نكالوت هاجرات زمعبلا زلو هاجرات لازم بلا زلو كنتن احنا نكلايميت نمكلخال نغبرو زلنا تبركتا لغريخه ويس نسخايقه بتوم نتكلايميت زبكلو زلو هاجرات وي كامبانيتات بوم تجازيكا نعنا كتكلف نعنا خصرفني خمسي خزل خيلو من يزخفلو بخمي يزخفلت لنا بي بي سي منقسنا انجليزي يزخفلو ابعد انجليزي لو عبيت كوربوريشنز نابنت ناي ندادي زياده تقدا كابتن بزح نداد توص كامباني ناي انجليز حنتيا بي بي تبال بريتش بتروليوم زبال كامباني ندادنا عالمنا نزبنا زوص زنبره كامباني بليونس مخصب زقبرمو تاكس ابعد انجليز كفيلو بو يزخفل قال كابت كفال ناي تاكس نبتي بي بي سي زبال غنزب وين زمصو مجمريا ناي كلايميت كم تنسو نخالوت كم هري لززاربو زلو زسمعنا يرتزغون نتا كامبانا بعد زلا نخط عصا مغبراني يرو مخنياتو اب عالمنا بزح نداد توص نسا حنتي سلازي اتزبل وزلو حق تخينو هاجرات ناي دبوب امريكا ويا افريكا جينا ويبصحنا الله ولا حنتي ززربالو درجه يكونان بصحن زلوا كزربن كجنحن وي كقصعن زغبو كين سعوديه خيت كهم بلو ايبلوم نيم كيتكم من امريكا تم زياده نداد دوص زلو وين امارات كيدمكم بديبلو ايبلوم نيم ندا إمارات مبلشات شيء شعب عيتنا ندا توص هاجريا اتنا كلايمت كونفرنس في عالم درجة أب دبي تقايدنير شعود ما نهاجرات أفريقيا نت كلايمت زخون حق كوصا تبوق صوتات نخجبرا يحطوا النيرو سلزي انتاي مالتيو أمريكا خي نتك جبرية ويكخفلية لا تسمع حتى زنبرت ربعنا أو تخمانة كفلتني لهم بنصارو نداد توص على دونالد ترامب تمشي دما كم دليت كوص يسخا already policy ناتو ايكونن ندادي كسل كمان كنوصي نايز بزلو نتن كالوت هاجرات ግን كم زيركا degrade ويكا نعن هرمكا زدحريت مالسن هذا بلو لي بزو يزلن لومي نغطلنا بزيا The United Kingdom. Yes. The United Kingdom does not have a process of term limitations in terms of government. It doesn't have. Neither does Sweden have. The Netherlands. Many. Who says they are not democratic? انتهي بلالو زيتري وزلهم تابون بيكي بريزيدنت ناي ساوث افريكا زنبري قدم بزعبا بوليتيكا خنزارب كلنا مرحت افريكا خندزا عمت في سلطان صنيهم كمزو خوينهم ديكتاتور دوغله دو داي بحالو اب امريكا دو اب انجليز داين مصيلو اب انجليز بوليتيكانيا نا اب انجليز اب بايتو ديو اب بارلمنت دي اب كالو زلو ولا برايم مينستر ون نخنداي غزي كغلغل خل غدب يبلون يبلمال اب حغناتهم سي غدب ناي بوليتيكانياتات يلا اب امريكا جو بايدن دينوسد جو بايدن شمنت عمت كم غتل بريزيدنت خوينو اب امريكا غلغيل شمنت عمت ابتت اوباما مالتي قدميو حد 10 عام زخون سنيتر ناي امريكا نيرو تدعمنا سنيتر نيرو
ሕጂ ድማ 4 ዓመት ኣመሓዲሩ ኣሎ ወዲ 81 82 ቀሪቡ ኣሎ ብሕጂ ድማ ን4 ዓመት ከመሓድር እዩ ካልኦት ፖለቲከኛታት ናይ ኣሜሪካ ንዓመታት ኣብ ስልጣን ፀንሑ እሞ ከዓ ፅነ ኢለ ከረየኩም ግዜ እንተረኺበ ኣታዊታት ናቶም 100,000 ክነሱ እቲ ደሞዝ ናቶም ወርሓዊ ደሞዝ ናቶም ብመንግስቲ ዝኽፈልዎ ናቶም ሃብቲ ግን 37 ድኻታት ኮይኖም መፅዮም 30 ሚሊዮን 60 ሚሊዮን ሃብቲ ከም ዝህልዎም ይግበር ካበይ መፅእ ዝገንዘብ nobody knows of course ካብ ብልሽውናን ካብ ስልጥን ይመፅዩ ግን ነዚ ኣይዝረብን እዩ እንታይ ዳ ናብ ኣፍሪቃ ተተገምጢልካ ንመራሕቲ ኣፍሪቃ ንሳቶም እዮም ብልሽዋት ንሳቶም እዮም ከምዚ እናበልካ ይዝረብ እናበለ እዩ ዝምህሮም ዘሎ እስከ ንቐፅል It was as a reaction to what had been happening. Now, the fact that the United Kingdom does not have term limits does not make it any less democratic. Sten Ryland I see here from Sweden. The Swedes don't have term limits. Doesn't make Sweden less democratic. If African countries decide not to have term limits, why would they be less democratic? Wow. So እንታይ ብላ ኣሎ ኣነ ኣብ ሃገረ ስዊትዘርላንድ እየ ዝቕመጥ እቲ ዝለዓለ ቦዲ ናይ ኤግዜኪቲቭ ብራንች ዝበሃል ናይ ስዊስ ቡንድስራት ንብሎ 7 ሰባት እዮም ሓደ ሰብ ብባይቶ ናይቲ ሃገር ብክልቲኡ ቻምበር ነቲ ብሰኔተርስ ከም ድማ እቶም ሃውስ ዝበሃሉ ንሳቶም ምስ መረፅዎ ናብቲ ባይቶ ናብቲ ወሳኒ ክፋል ናይቲ ፕሬሲደንሲ ሓደ ፕሬዚደንት ይኮነስ 7 ፕሬዚደንት እዩ ዘለዎ እዚ ዓዲ ቴክኒካሊ ሓደ ንሽም ነተን ካልኦት ሃገራት ንኽጠቕሳ ተባሂሉ እዩ ሓደ ፕሬዚደንት ንዓመት ዝበሃል እምበር 7 ሰባት እዮም ነዚ ሃገር ዘመሓድርዋ እዞም 7 እዚኣቶም ክንደይ ዓመት ኣዊፀንሑ 20 ዓመት ክፀንሑ ይኽእሉ ተዲኹም ኣሎ 20 ዓመት ክሳብ ኣሪጎም ባዕሎም ዝገድፎ ዳርጋ ወይ ገለ ስካንዳል ገለ እንተፈፂሞም ኣብዮም ዝነብሩ ተርም ሊሚት ዝበሃል የለን ኣብዚ ንክንደይ ዓመት ይፀንሕ ዝዛረበሉ ኣካል የለን እዚአን ሃገራት እዚኣተን ግን ንኣብነት ኣነ ኣብ ስዊስ ዝነብር ዳይሬክት ዲሞክራሲ እቲ ዝበለፀ ደረጃ ናይ ዲሞክራሲ ናይ ዓለምና ዝበሃል እዩ ምክንያቱ ዝኾነ ሰብ ብዙሕ መሰላት ስለ ዘለዎ እዚ ክበሃል ከሎ ግን እቲ ፖለቲከኛ ኣብ ስልጣን ነዊሕ ምጽናሕ ኣገዳስነት ከም ዘለዎ ይፈልጥዎ ነይሮም ሰብ ኣብ 4 ዓመት መራሒ ስለ ዝቐየርካ ሃገር ትምዕብል ማለት ኣይኮነን ምክንያቱ 4 ዓመት ሰብ ክትቅይር ከመይ ጌርካ ካብ ውሽጢ 4 ዓመት ንሃገር ክቕይራ ትፅበዮ ነቲ ስራሕ ነቲ ሃገር ንኽፈልጣ ጥራይ ክንደይ ዓመት ክወዘሉ እዩ ፖሊሲ እንድሕር ገይሩ ን10 ዓመት ከድልይቲ ፖሊሲ ስለዚ ሓንቲ ሃገር ንቅድሚት ኣርሒቃ ንኽትሓስብ ወላ ክለባት ኩዕሶ እግሪ እንደረይዎ ክለባት እውን ከምኡ እየን ነዊሕ ኣርሒቆም ዝሓስቡ መናጀርስ ከም ናሽቱ ፀኒሖም ከም ናሽቱ መፅኦም ንዓመታት ዝቕፅሉ ንሳቶም እዮም ካብ ታሕቲ ኣሰልጢኖም ናሽቱ ኣምፅኦም ኣብቲ ክለብ ንነዊሕ ክቕፅል ዝኽእል ዓመት ኣብ 3 ዓመት ዝቕይራ ክለባት ግን ክገዝኣ ጥራየን ዝኽእላ እቲ ኮች መፅኡ ሓደሽቲ ተፃወትቲ ክገዝእ ዝኽእል ሃገራት ድማ ራእይ ዘለዎ ስራሕ ክሰርሓ እንድሕር ኮይነን ግዜ ክወሃበሎ ማጂክ ኣይኮነን ኣብ ውሽጢ 3 ዓመት መፅኡ ፍሉይ ነገር ክፈጥረልካ ትመራሒ ግዜ ክወሃበ ክኽእል ኣለዎ ሓደ ፖሊሲ ካብ ታሕቲ ምፅኡ ሃንፂፁ ንነዊሕ ዓመታት ከምኡ ድማ ሕግታት ከተኣታቱ ድሕሪ 10 ዓመት ውፅኢት ከምፅኡ ዝኽእሉ ድሕሪ 20 ዓመት ውፅኢት ከምፅኡ ዝኽእሉ ከምዚ ሕጂ ናይ ኣሜሪካ ዲሞክራሲ ንሪኦ ዘለና እንድሕር ኮይንቲ ዲሞክራሲ ግን ባራክ ኦባማ ከሎ ንህዝቢ ኣሜሪካ ነቶም 30 ሚሊዮን ናይ ኢንሹራንስ ናይ ጥዕና ኢንሹራንስ ዘይብሎም ኣነ ክቦም እየ ኢሉ መብፅዓት ይመፅኡ እቲ ኦባማ ኬር ዝበሃል ብክንደይ ሓይሊ ከም ሕጊ ንዑ ሓጊግዎ ተርዲኦም ኣለኹም መጀመርያ መዓልቲ ትራምፕ ምስተዓወተ ቀዳመይቲ ስራሕ ናቱ ነቲ ኦባማ ዝገበሮ ሕግታት ብምሉእ ብኤግዜኪቲቭ ፓወር በቲ ስልጣን ናቱ ገይሩ ኩሉ ካንስል ገይርዎ ኩሉ እቲ ንሱ ገይርዎ ዝነበረ እቲ ቅድሚኡ ዝነበረ ፕሬዚደንት ዝሓንፅፆ ንህዝቢ ኩሉ ኤክስ ይብዎ እዚ እቲ ዲሞክራሲ ኣብ ምትፍናን ክበፅሕ ከሎ ናብዚ ዝወስደካ ድሕሪኡ ድማ ጆ ባይደን ምስ በፅሐ ካልእ ገይሩ ኣሎ ሕጂ ድማ ዶናልድ ትራምፕ ተይብላ ኣሎ መጀመርያ መዓልቲ ኣብ ስልጣን ምስ ተመለስኩ ኩለንተን ባይደን ገይርዎን ዘሎ ኤክስ ክገብረን እየ ዩክሬን ድዩ ካልእ ድዩ ኩሉ ኤክስ ክገብረ እየ ድሕሪኡ ዴሞክራትስ ክመፅኦም ነቲ ናይ ዶናልድ ትራምፕ ኩሎም ኤክስ ክገብርዎ እዮም ስለዚ እቲ ኮርፖሬሽንስ ከም ድሌቱ ይህብ ትማሎ እቲ መንግስቲ ግን ሓደ ራእይ ዘለዎ ስራሕ ክሰርሕ ኣይክእልኒ ዘሎ ብካልእ ዘራርባ ከምኡ ዓይነት ናሓሸውየ እናገብሩ ከለዉ እቶም ሃብታማት ብድሕሪ መጋረጃ ረብሖም የሳልጡ ኣለዉ መንግስቲ ብከምዚ መንገዲ ኣብ ኣፍሪካ ለውጢ ከምፅእ ኣይክእልኒ ኣብ 4 ዓመት ሓድሽ ዲሞክራሲ ሓድሽ ባይቶ ድሓርካሲ እቲ ባይቶ ምስ መፀ ሰብ እኮ እዚ ክርዳእና ክኽእል ኣለዎ እቲ ዲሞክራሲ ብኣፎም ዝብሉና ጥራይ ከይመስለና ድሕሪ ሓደ ኣካል ናይ ባይቶ ምፅኡ ኢሉ ሰብሲ ነቲ ስራሕ ክርድኦ ይክእልኒ ዓመት 2 ዓመት ክወስደሉ ነቲ ስራሕ ፅቡቅ ገይሩ ክፈልጦ ነቲ ዓውዲ ንሱ ተዋሂብዎ ዘሎ ድሕሪ 2 ዓመት ካብ ስልጣን ክትለያ እንተ ኢልካ እንታይ ክገብር ያ ኣብታ ዘለዋ ብልሽውና ዲ ገለገለ ክገብር ክፍትን ምክንያቱ ንነዊሕ ስለዘይፀንሑ ወይ ድማ ነቲ ካልኣይ ምርጫ ዝመፅኦ ዘሎ ንክበፅሕ ናብኡ ንክበፅሕ ነቲ ሕጂ ዝግብኦ ስራሕ ገዲፉ ከመይ ገይረ ክምረፅ ዝኽእል ከምርፀኒ ዝኽእል ነገራት ጥራይ ክገብር ይኽእል ምክንያቱ ንድሕሪ 6 ዓመት ዝመፅእ ለውጢ እንድሕር ክገብር ኮይኑ
نمن يليق قبرلو نسود يحرق لت عمد كابتن رجع كلن دحر قينو عبتن دلوا 3 عمد كغلغلو زغل ابنو حقن شجر كفتر الله زغلنا تحديكم قبرين ابنت انت يقبر غلاب سنترال بانك قيدو جنزب برينت غيرو نابت قطبا معات تقل من تانت شعو تقطبا صبوك مسل እዚ ዕጅዝ ገብረ ዘሎ ግን ድሕሪ 4 ዓመት ነቲ ሃገር ኣብ ጉድጓድ ይኽትዋ ናይ ኣሜሪካ ፖለቲካ ኣጋጢሞ ዘሎ ፀገም ካሲ ዘዚ መፀ መራሒ ኣብ ግዜኡ 6 4 3 6 7 ትሪልዮን ገንዘብ ፕሪንት ይገብር ኣብቲ ግዜኡ እቲ ቁጠባ ፅቡቅ ንክመስል ነቲ ድሕሪ ዝመፅእ ዘሎ ፕሬዚደንት ግን ዕዳ ሰፍ ዘይብል ቀሪብሊ ይፀንሕ እቲ ድሕሪ ይመፅእ ዘሎ ከዓ በዓል ፈልጥ ዕዳናታ ኣና ኣብዛናተ ግዜ ከመይ ገይሩ ፅቡቅ ይመስለለ ኢሉ ካሱ መመሊሱ ፕሪንት ይገብር ስለዚ ዲሞክራትስ ይኹኑ ሪፐብሊካንስ ተመሳሳሊ ፖሊሲ ዘሎ መመፂኦም ፕሪንት እዮም ዝገብሩ ሓደ ካባቶም እቲ ቁጠባ ናይ ኣሜሪካ ድማ እንታይ ዝደሊ ይፈልጡ እዮም ካሶም ኩላቶም እንታይ ደልዩ ነቲ ዕዳ ናይ ኣሜሪካ ዘጉድለላ መራሕያ ትደሊ ዘላ መን ክገብሮ ሱሳይድ ይሱ ንሱ እንድሕሪ ጌርካ ዝመርፀካ ኣካል የለን ምክንያቱ ካብ ቤት ትምህርትታት ክትቁጥብ ኢኻ ካብ ካልእ ኮርፖሬሽንስ ካብ ዲፈንስ ክትቁጥብ ኢኻ ካብ ኩሉ ክትቁጥብ ኢኻ ምክንያቱ ገንዘብ ከተትርፍ ትክእል ኣለካ ከምኡ እንድሕሪ ጌርካ ይምረፅን እዩ ገንዘብ ኣርቲፊሻሊ ፕሪንት እናገበርካ ክሳብ ታ ፕሪንተር ትስበር ወይ ድማ ነቲ ዶላር ዓለም ክሳብ ትነፅጎ ከማ እናገበረት ክትቅፅል እያ እዚ ድማ እቲ ዲሞክራሲ ኢሎም እቲ ዝበለፀ ዓይነት ምዕደራይ ዝብልዎ ዘሎ ስለዚ ኣገባብ ዲሞክራሲ ሕማቕ ኣይኮነን ግን ልክዕ ምስ ኩነተ ቁጠባኻ ምስ ኩነተ ናይቲ ሃገር ርኢኻ እንተዘይጌርካዮ እቲ ፐርፌክት ዲሞክራሲ ዝበሃል ንባዕሉ ብዙሕ ሓጓፋት ዘለዎ እዩ ኣፍሪካ ድማ ኩሉ ግዜ ኣካል ናይቲ ነቐፌታ ዝገብራ ዘሎ ክውንነት ዘለዎ ኣይኮነን ንሸይ ንስማዮ እስኪ So I'm saying that this was a tactical response to a particular history. And now we want to turn this into a principle, like it comes from the Bible or the Quran or something. نريمي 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 انتاينو نريمي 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 انتاينو حنتي يا قالو حنتي يا قالو صنعي قالو زهزبي حنتي يا قالو صنعي قالو سكير قالو شلام على يلا شلام على بزحاجر يلا شلام على On to the race to power in the US. Joe Biden and Donald Trump have a new rival. He is literally anybody else. Literally anybody else. That's the name. وزتري وزلهم أمريكا بزوانزي أمم وكلت عبيتها صبوت من رجع كتمرت كم زلوات وسين الله وهي أو تبتسه الله دونالد ترامب ريبابليكان كوكل جو بايدن دما ني ديمقراطس جو بايدن كاب سمانان حدا ناب سمانان كلتن عمد زو خيزلو بحج دما 4 عمد كم حدري بزح غزيت أجمعات ناتو أبز فيديو رينا لنا كاله غزي نطفالي لنا ناي دونالد ترامب دما نفلطينا كم حجي بريزنت خلو ولا كوا بزح صبو نغرات تلو كم درجة سب أمريكا كاوز بل سب سنة زي بالله يكونت مليون مالوا إذا بزنتاي لما تيلو كابزيوم كلتيوم أي خاف أكمني بزبل درجة ما تيزله كابزيوم كلت سب زخوني خن سبون كواس أنا يخل بزبل ما من قدي ناتو كامبي جميرو لويز بهالزلوس كنيشن اسمعيا. That wasn't the case always. The man used to go by the name Dustin Abe. He is a 35-year-old U.S. Army veteran from Texas. He teaches maths to 7th grade students, but now he has decided to run for the elections and competition for the presidential post. Although he needs 113,000 signatures from non-primary Texan voters by May to get his new name on the ballots, which seems highly unlikely, but still, the man is trying his. So, ولو كابزح طلبات بزح كجبرز جبون تلوه متيجن كابزيوم كلتيوم أي كفاكمني نعي مرتوني بمبالي دزارب زلو يحشوم ده أي حشومن حزب أمريكا يزفلتو بحفشة أبزوان زجن تي مريج عم منجزم كلته بزحات أمريكاويان كم زقلتوا بوليس ويكابتي مصنع تتاز جبر بتدقق عمي كلام مريج عاد تزهلونا زبل زربا يخير ينقص على لوجن عم منجو كلتيوم دما سالسايون وكم مريج علىهم RFK independent لون عجن كعبات يوم زليوه تنايا ودحوني جون اف كينيدي كله روبرت RFK زبال ግን ንሱ ኣብ ሚድያ ክመጽ ኣይደልዮን እዮም ክልቲኦም ወገናት ሪፐብሊካን ኣይደልይዎ ዴሞክራት እውን ኣይደልዮ እቲ ስታብሊሽመንት ዝበሃል እውን ኣይደልዮን እዩ ስለምንታይ ንሱ ነፍሱ ዝኻለ ኣንጻር ብዙሕ ነገራት ስለ ዝዛረብ ንዑ እውን ኣይደልይዎን እዮም እንታይ ኢና ንርኢ ዘለና ክሳዕ ክንደይ እቲ ሚድያ
ነቲ ኩነታት ኣጓሃሂሩ ከም ዘርእየና ዘሎ ንመለስ ኣብቲ ፖለቲካዊ ሲስተም ናይ ኣፍሪካ ከም ናይ ሰይጣናውያን ገይሩ ከም ዝቆል ወይ ኩሉ ግዜ ሕማቅ ከም ዝኾነ እቲ ምዕራባዊ ዓለም ግን ኣብ ኩሉ ነገር ከም ጽቡቅ ገይሮም ስለ ዝቐርጽዎ ዘሎ እዚ ኩሉ ሰብ ከስዕብለሉ ይግባእ ሕጂ ግን እዚኣ ርኢና ናብቲ ናይ ኣፍሪካ ገጽና ክመለስ ኢና ቱማቻዊ ከይንኸይድ እዚኣ ኣስከራይዋ ቅድሚ ሕጂ ብዙሕ ክብሪ ዝወሃቦ ዝነበረ ፕሬዚደንት እዩ Et ce sacrifice commence d'abord par les dirigeants eux-mêmes. Dans notre pays, il est interdit aux ministres de voyager par avion dans les classes premières. Ils doivent voyager en classe économique. Nous avons supprimé les voitures de luxe et nous avons pris de toutes petites voitures. ኣብዚ እንታይ ኢና ክንርደልየ ዘለኹ ጊቭ ሚ 1 ሰከንድ ጽቡቅ ጌረ ከረዳእኩም ስለ ዝደለኹ እየ ክልተ ነገራት ክንርኢና ምስቲ ንሱ ዝብሎ ዘሎ Politicians become millionaires. So mostly getting paid under the table. So there are under the table deals. Many of them are just hiding in plain sight. It's my belief that if you have done favors for Boeing to the tune of 900 million or 9-figure sums of money, hundreds of millions of dollars in the state of South Carolina. So ቶማስ ሳንከራ እንታይ ብል ነይሩ ፖለቲከኛታት መስዋዕት ክገብሩ ከም ዘለዎም ይዛረብ ጸኒዩ ቶማስ ሳንከራ ሓደ ካብቶም ዓበይቲ መራሕቲ ናይ ኣፍሪካ ዝነበሩ ኣብ ግዜ ናጽነት ናይ ኣፍሪካ ናይ ቡርኪና ፋሶ ፕሬዚደንት ዝነበረ ሕማቅ ተኸቲሉ ካብ ስልጣኑ ሳለየ ንህዝቢ ግን ጽቡቅ አንፈት ዝነበሮ መራሒ ነይሩ በብዙሕ ጽቡቅ ዝጥቀስ እዩ ኣብ ኣሜሪካ ሃብታም ክትከውን ተደሊኻ ከም ፖለቲከኛ እንታይ ክትገብር ኣለካ ይብላ ኣሎ መጀመርያ ኣብ ፖለቲከኛ ከለኻ እዚ ሕጂ ዝዛረብ ዘሎ መን እዩ ቪቬክ በሃል እዚ መወዳድርቱ ዶናልድ ትራምፕ ዝነበረ ኣብ ስልጣን ፕሬሲደንሲ ዶናልድ ትራምፕ ተዓዊቱ ንሪፐብሊካን ክውክል ተገይሩሎ እዚ ሰብ እዚ ግን ብዙሕ ሓቀታት የውፅእ ነይሩ እታ ብፀጋሙ ዘላ ኒኪ ሄይሊ ትበሃል መወዳድርቱ እያ ነይራ ንሳ ድማ በቲ ብድሕሪ መጋረጃ ነቲ ዓለምና ዘመሓድር ዘሎ ሓይሊ ብዙሕ ደገፍ ዝወሃባ ሰብ እያ ስለዚ እንታይ ዝብል ዘሎ እንድሕሪ ኣብ ፖለቲካ ንቅድሚት ክትመፅእ ኮንካ ወይ ከዓ እዞም ፖለቲከኛታት ከመይ ገይሮም ይህብትሙን ዝብል ዘረባ ፖለቲከኛ ከለኻ ንረብሓ ናይቶም ብውግን ወረውግን ዝኸዝቡ ካምፓኒታት እንድሕሪ ትሰርሕ ኣለኻ ተርብሖም እንተለኻ ፖሊሲታት ንሶም ዝደልይዎ እንድሕሪ ትገብር ኣለኻ ደሞስካ ያኽለካን እዩ ካብ ፖለቲካ ምስተኣለኻ ግን ቀጥታ ናብቲ ቦርድ ናይተን ካምፓኒታት ክትከይድ ትኽእል እሞ ሚልዮናት ክትከፈል ትኽእል ይብል ኣሎ እዚ ኤግዛክትሊ ሓደ ብሓደ ተግባር ናይታ ኒኪ ሄሊ ዝገበረቶ እዩ ዝብል ዘሎ ስለዚ ተራሰብ ወላ ሓንቲ ገንዘብ ዘይነበራ ባንክናታ ኣብ ውሽጢ ድሕሪ ፖለቲካ ካብ ፖለቲካ ምስ ወፀት ናብ ቦርድ ናይ ቦይንግ ኣትያ ማልቲ ሚልዮነር ክትኮነሉ ትኽእል መንገዲ ካልእ የለን እንኮዚ እዩ ወይ እውን ኣንጻር ረብሓ ወይ ንረብሓ ህዝቢ ኣሜሪካ ትሰርሕ ነይራ እንተትኸውን ቦይንግ ወሲዱ ድሕሪ ፖለቲካ ኣብ ስልጣኖም ኣይመምፃን ወይ ኣብ ቦርድ ናቶም ኣይገበራን ወይ ካልኦት ካምፓኒታት ከምኡ እዮም ይገበርዋን ስለዚ ደሞዞም ተራ ደሞዝ እናወሰዱ 270,000 እናወሰዱ ናቶም ኔትወርት ወይ ከዓ ሃብቲ ናቶም 30 ሚልዮን 68 ሚልዮን ታብ የማን ዘለኻ ኤሊዛቤት ወረን ትበሃል ንሳኻ ንሳን ሰብኣያን ደሞዞም ከባቢ 200,000 ዝኸውን እቲ ናቲ ሃብቲ ድማ ክንደይ ዝበፅሕ ኢልዎ ኣብዚ ንስማዮ ንሽተይ South Carolina showering on Boeing that it would be inappropriate and undesirable for you. I don't think your son should be sitting on the board of a Ukrainian company collecting $5 million when he doesn't have the first qualification to do it. Yeah. Especially if you then become the president and fork over $200 billion of money to Ukraine. If you're Elizabeth Warren, nobody has any idea. Everybody knows what her salary is. Yeah. Her and her husband's included. A few $100,000 a year. They got expenses. And suddenly her net worth is disclosed to be $68 million. So, زيادة ናታ ናይ ሰብኣያን ደሞዝ ኩሉ ሰብ ይፈልጦ ምክንያቱ ሰራሕተኛ መንግስቲ ስለ ዝኾነ እቲ ደሞዝ ድማ ፍሉጥ እዩ እንትኾነ ሃብቲ ናታ ካብ ተራ ሰብ ዝነበረት ናብ 68 ሚልዮን ደይቡ ካበይ መፅኡ እዚ ገንዘብ ብርግፅ ካበይ ከም ዝመፀ ብድሕሪ ኣብ ትሕቲ ጣውላ ዝገብርዎ ስምምዓት ኣለዎም እዩ ዝብሎ under the table ድሕሪ ኣብ ትሕቲ ጣውላ ዝግበር እዚ ከዓ ብግልፂ እንተዘይተዛረብሉ ብልሽውና ማለት እዩ ንዑ ንዘይገብር ድማ እዚኣ ዘረባ እዚኣ ኣብ ካልእ እውን ፕሬዚደንት ኢሳያስ ጠቂስዋ ነይሩ ናይ ቶማስ ሳንካራ ሕጂ በዚ መንገዲ ኢና ክንሪኦ ዘለና እቶም መራሕቲ ንሳቶም እቶም መራሕቲ ንሕና መስዋዕቲ ክንገብር ክንክእል ኣለና እዩ ዝብል ዘሎ ስለዚ ፈርስት ክላስ ክኸዱ የብሎምን ናብ ካልእ ዓለም ክኸዱ ከለዉ ሰከንድ ክላስ ክኸዱ ኣለዎም ኣብ ዘየድሊ ፕራይቬት ጀት ገይሮም ክኸዱ የብሎምን ምስ ህዝቢ ተፃዒኖም ክኸዱ ኣለዎም ፍሉይ መኪና ክህልዎም የብሉ ንኣሽቱ መኪና ክህልዎም ኣለዎ ስለምንታይ እቲ ገንዘብ ተረፍ ንቤት ትምህርቲ ንሕክምና ንፅርግያ ንሕርሻ ንዲጋ ክኸውን ክኽእል ኣሎ ሓደ ሚኒስተር ኣብ ናይጀርያ ይብልዎ ንኣብነት ወላ ተራ ሚኒስተር እኮ እዩ ሓደ 5-6 መኻይን ኣለዋ ንዑ ዝዕጅባ ክቡራት መኻይን እዮም ሰባት ኣለዉ ስለምንታይ ድለ እዚ ኩሉ ገንዘብ ስለምንታይ ይጠፍእ ምክንያቱ እቲ ህዝቢ እቲ ፖለቲከኛ ንረብሓ ናይቲ ህዝቢ ስለዘይሰርሕ ብዙሕ ደሞዝ ስለ ዘለዎ እቲ ህዝቢ ካብ ስለዘይደልዮ ክቐትሎ ስለዝኽእል ይከላኸሎ ብዓይኒ ሓቂ ግን
እቲ ፖለቲከኛ ትክክል ዝሰርሕ ነይሩ ንኣብነት ኣብ ስዊዘርላንድ ፖለቲከኛ ብዙሕ ደሞዝ የብሉን መብዛሕትኡ እዚ ከዓ ፀገም ኣለዎ ንባዕሉ ኣብ ፖለቲከኛ ኣብዛ ዓዲ ብዙሕ ደሞዝ የብሉን ገሊኦም ትሬን ይኸዱ መኪና ክግበረሎም ይኽእል ግን ካብ ካልኦት ካብ ናይ ባንክ ሲኢኦ ንላዕሊ ኣታዊ ወይ ከዓ ሂወት የብሉን ተራ ሂወት ይክልዎ ዝኽእል ወላ እኳ ኣታዊታት ኣሎ ክብሪ እንተለዎ ገለ again ኣብዚ እውን የለና ይንብል ኢና indirectly ኣብ ኮንፈረንስ ከይዱ ድዩ መፅሓፍ ፅሒፉ ድዩ ገለ ገይሩ ድዩ ገንዘብ ከም ዝረክብ ይገብርዎ እዮም ነቲ ፖለቲከኛ ንረብሓ ናይተን ካምፓኒታት ዝሰርሕ ተኮይኑ እዚ ግን ካብኡ ናብኡ ኣብ በዓል ኣሜሪካ ክረአ ከሎ እቲ ሲስተም እቶም ፖለቲከኛታት ኣመን ሃብታማት እዮም ብመንፅሩ ድማ እቲ ሶም ዝገብርዎ ፖሊስን እቲ ህዝቢ ዝነብሮ ዘሎ ነገርን ጋብ ክህልዎ ይኽእል እዚ ዓይነት ዘረባ ድማ ኣብዚ እዋን እዚ ከም ገበን እዩ ዝቁፀር ክንብል ንኽእል ሶ ነዊሕ ከይድና ኣለና ብናይ ምዕራባዊ ፖለቲካ ስለምንታይ ኩሉ ሰብ ከዓ ዓይኑ ክኸፍት ስለ ዘለዎ ክንብል ንደሊ ነዚኣ ሰሚዕና ናብቲ ናይ ዞባና ክምለስ ኢና أنت دقل حزبي أنت حياتي كساكرنا عيو أجفات نياتي زي كما خاطن زي كلو زي كما خاطن زي كلو كنده حزب ديو أبحن فشفي زلو كنده حزب ديو ومسوت هزلو كنده حزب ديو أبحن قرقر زلو كنده حزب ديو وابن منازلو أبقنا حزبي خات عرام حزبي خات نوه حزبي خات ንብረት ተረኺቦ ነው ይባል ድንገት ዝተሓዘ ሰብ ተል ንብረት ተረኺቦ ነው ደልልትሎ እዚያ ሌተስት ዘረባ ናይ ፕሬዚደንት ናይ ክልል ትግራይ ጌታቸው ረዳ እያ እሳ ድማ እንታይ ዝብል ዘሎ ክልተ ነገራት እዩ ብዛዕባ እቲ ሕማቕ ባህርያት ኣብቲ ክልል ኣከባቢ ራማ ከይዱ ዝተዛረበ ይመስለኒ ኣብቲ ክልል ሰብ ምጭዋይ ከም ሓደ ንብረት ከም ሰብ ከም ንብረት ተቆፂሩ لحد مسمعيو الكونتكست كبكم إليه. سرقوا سوالو ገንዘብ ካብ ደገ ክሕወል ገንዘብ ወርደሎ ይወረደን ናተባለ ካሊ ናይ መስለኩም ተካይዳ ናይ ባዕልና ማሕወር ካብ ላዕሊ ክዓብ ታሕቲ ናብ ንጹህ ገበን ዝኣተወሉ ኩነታት ተፈጢሩ ዓበይቲ ቁም ነገር ዝሰርሑ ትካላትና ኣብዙ ዓልወስ ኣብ ዘይው ዓልወስ ክሕመዩ ዝኽእሉ እዚኣ ክመለሳይና ቅድሚያ ግን ዜና ኣላ እዚኣ ክሰምዖ ደልየ ኣለኹም يا مونغو تግራይን ኣምሓራን ኣብ ዘሰሓብ ወረዳ ራያ ኣላማጣ ብዝተፈጥረ መጠናዊ ግጭት ህይወት ሰባት ከም ዝጠፍአ ኣማሓዳሪ እታ ወረዳ ገሊጹ ኣብቲ ዝተፈጥረ ግጭት ካብቶም ዝሞቱ ብተወሳኺ ካልኦት 12 ሰባት ካብ ቀሊል ክሳብ ከቢድ ጉድኣት ከም ዝበጽሖም ኣማሓዳሪ እታ ወረዳ ሞላ ደርበው ሓቢሩ ኣማሓዳሪ ዞባ ደቡባዊ ትግራይ ሃብቱ ኪሮስ ግን ዘጋጠመ ግጭት የለን ብዛዕባ ኣበይ ዝተፈጥረ ግጭት ይዛረቡ ከም ዘለዎ ኣይፈለጥን ክብል ነቲ ወገን ኣምሓራ ኣጋጢሙ ዝበሃል ዘሎ ግጭት ሓቅነት ከም ዘይብሉ ይተዛሪብሎ ኣማሓዳሪ ወረዳ ራያ ኣላማጣ ሞላ ኣብዝሃቦ ቃል እቲ ካብ ሶኒ ኣጋምሸት ክሳብ ሶሉስ ፍርቂ መዓልቲ ዝቐጸለ ግጭት ዕጡቓት ሕወሓት ኢሉ ብዝፀውዖም ሓይልታት ከም ዝተጀመረ ይዛረብ ሶኒ ካብ ሰዓት 4 ክሳብ 6 ኣብ ዘሎ ግዜ ናብ ጎቦታት ተጸጊዖም ንሕና እውን ሓይልና ናብ ተኸባባ ጸጊዕና ስለ ዝሓደርና ሶሉስ ክሳብ ሰዓት 8 ናይ ቀትሪ ኣብ ወግኢና ነርና ኢሉ ሓይልታት ትግራይ ካብ ዶብና 150 ሜትሮ ርሒቆም ድፋዕ ኩዒቶም ዝበለ ብወገን ክልል ኣምሓራ ንወረዳ ራያ ኣላማጣ ዘመሓድር ዘሎ ሞላ ኣብቲ ሽዑ ግዜ ኣብቲ ከባቢ ንዘለዎ ኣዘ ሰራዊት ምክልኻል ኢትዮጵያ እኳ እንተሓበሩ ቁልጡፍ መልሲ ከም ዘይረኽቡ ወን ተዛሪቡ ሞላ ነቲ ጉዳይ ከብርህን ከሎ ከምዚ ዓይነት ተጻብኦ ከጋጥምን ከሎ ዝቋጻጸርን ከላ ዝሕለን ሰራዊት ምክልኻል ኣሎ እንተኾነ እቲ ኣብኡ ነቲ ሰራዊት ዝመርሕ ዘሎ ዝምልከቶ ኣዛዚ እንተፍለጥናዮ ንዕጡቓት ሕወሓት ግን ደው ከብሎም ኣይከኣለን ኢሉ ሰራዊት ምክልኻል ኢትዮጵያ ቁልጡፍ መልሲ ክህቦም ብዘይምኽኣሉ ዘለዎም ሓይሊ ምልሻ ወዲቦም ናብቲ ውግእ ከም ዝኣተዉ ዝገልጽ ዘኣመሓዳሪ እቲ ውግእ ግዝያዊ ምሕዳር ክልል ትግራይ መግለፂ ምሰውፅእ ንምሸቱ ከም ዝተጀመረ ይሓቢሩ ካቢኔ ግዝያዊ ምሕዳር ክልል ትግራይ ዝሓለፈ ሶኒ ኣብ ዘውፅኦ መግለፂ መንግስቲ ክልል ኣምሓራ ነተምሃሮ መንግስቲ ኣምሓራ ወርሒ ኣብ ዘይመልአ ዋና ካልኣይ ግዜ ኣብ ልዕሊ ሓይልታት ፀጥታ ትግራይ ጥቃት ከም ዝኸፈቱ ተገሊጹ እቲ ሓቂ እዚ እናሃለወ ግን መንግስቲ ኣምሓራ ሎማዓንታው ዘውፅኦ መግለፂ ትግራይ ኣብ ልዕሊ ኣምሓራ ጥቃት ከም ዝኸፈተ ተምሲሉ የጀናግር ከም ዘሎ ተሓቢሩ ኣብን ዝበሃል ውድብ ኣምሓራ እውን ህዝቢ ኣምሓራ ንውግእ ክዳሎ ዝፅጉዕ መግለፂ ኣውፅኡሎም ኣንገሶም ኣብርሃ ተወሳኺ ዝርዝር ኣለዎ ካቢኔ ጊዜያዊ ምምሕዳር ትግራይ መንግስቲ ኣምሓራ ኣብ ልዕሊ ትግራይ ዝፍጽሞም ዘለዉ ተደጋገምቲ ናይ ሕጊ ጥሕሰታት ተመልኪቱ 16 መጋቢት 2016 ዓመተ ምህረት መንግስቲ ኣምሓራ ካብዞም ንኽልቲኡ ህዝቢ ናብ ተወሳኺ ቂምን ደም ምቅባእን ዝወስዱ ስጉምትታት ክቁጠብ ድሕሪ መግለፂ ምውፅኡ እቲ ኩነታት እናኸረረ ዝመፀ ይመስል ነዚ መግለፂ ስዒቡ መንግስቲ ኣምሓራ ብወገን ራያ ካብቲ ወረዲ ሒዝዎ ዘሎ መሬት ወፃኢ ካሊእ መሬት ንምውራር ዝዓለመ እዚ ሶሪ መንጎ ሚት ኮይነ ፀኒሐ እዚ ንሪኦ ዘለና ምዕባለ ድማ ነዚ ነገር ዘተንብዩ ኣብ መንጎ እዚኦም ክልተ ሓይልታት
ምትፍናን ከም ዘሎ ኣብ መንጎኦም ፀገም ከም ዘሎ ኣብ መንጎኦም ዘይምርዳእ ከም ዘሎ ፍሉጥ እዩ ዝበፅሓኒ እዩ እዚ ብፅሓኒ እዩ ዝናተዩ ዛይናተይን እዩ ከም ዝበለ ዘራረባ ኣሎ ትግራይ ዝበፅሓኒ ቦታታት ኣሎ ትብለላ ኣምሓራ ድማ ተወሲዱና ዝነበረ ናትና እዩ ኣብኢድና ኣሎ ይብልለው ፌደራል መንግስቲ ድማ እቲ ተፈናቂሉ ዘሎ ይመለስ ብሬፈረንደም ድማ ከነማልሶ ንኽእልና ይብላ ኣሎ ኣብ መንጎኦም ዘይምርዳእ ኣሎ ናበይ ገፁ ክኸይድ ይኽእል very difficult እዚ ኩነታት ግን ብሓደ መጽናዕቲ ናይ ኣሜሪካ ከም ዝተገልጸ ናብ ካልእ ኩናት ክኸይድ ከም ዝኽእል እውን ፊቶም ነይሮም ንግዜ ንገጥፎ it's a very complicated situation እቲ ኩነታት ድማ ናብ ዝኾነ ኩነታት ክኸይድ ይኽእል ብቐሊሉ ድማ መፍትሒ ክረክብ ዝኽእል ኣይኮነን ምክንያቱ ወላ ሽምግልና እንተገበርካ ትግራይ እቲ ቦታ ትግድን ክረኽበለን ዝብል ዓይነት ኣተሓሳስባ ኣለዎም እቶም ኣምሓሩ ድማ ናትናዮ ኣይንህብን ኢና ዝብል ኣተሓሳስባ ኣለዎ ስለዚ እንታይ ክትገብሮም ትኽእል ነዞም ሓይልታት ከቢድ እዩ ክልቲኦም ወገናት ድማ ወታደራዊ ዓቕሚ ኣለዎም ናይ መን ይዓቢ ናይ መን ንስ ካል ኣርስቲ ግን ወታደራዊ ዓቕሚ ኣለዎም እቲ ፌደራል ድማ ንክልቲኦም ጠጠው ከብል ዓቕሚ የብሉ ምክንያቱ ነቲ ፋኖ ፊቱ ገጢሙ ክስዕሮ ይከኣለን ኣሎ ንትግራይ እውን ከምኡ ስለዚ እዚ ኩነታት እዚ ዳርጋ ከም ታይም ቦምብ ክበሃል ይኽእል ምስ ግዜ ኣብ ዝኾነ እዋን ክፍንጀር ዝኽእል እዩ እቲ ንሪኦ ዘለና ኣካይዳ ድማ ናብኡ ዝአንፍት ይመስል ሓደ ክምለስ ኢና ናይ ጌታቸው ረዳ ድብላ ፀንሐ ምዝያ ተሓይዘ ክርያ ስለ ዘለኹ እየ ዓበይቲ ቁም ነገር ዝሰርሑ ትካላትና ኣብ ዝውዓልዎስ ኣብ ዘይውዓልዎስ ክሕመዩ ዝኽእሉሉ ልዕሊ ኩሉ ግን ከም ህዝቢ ክሳድና ክነድንን ዘገደና ዓይነት ገበና ትፍፀመሉ ዓበይቲ ዓዲ ሽማግለታት መራሕቲ ሃይማኖት ከይተረፈ ኣብ ናይ ሰብ ምሻጥ መፅናዕቲ ገይርኩም ውሰዱ ሙሉ መፅናዕቲ ገይርና ስም ዝርዝር ክጥቀስ እዚ ጉዳይ እዚ ስጉምቲ ብምውሳድ ጥራሕ ከም ዘይፍታሕ ክንፈልጥ ኣለና ህዝቢ ክፅየፎ ክእል ኣሎ ጎረባብትና ኣሕዋትና ብዝፈረሰሉ መንገዲ ዝፈርስ ኣብ ዝመፀሉ ሰዓት ግን ከም ባርያ ዝሽየጠሉ ኩነታት ተተፈጢሩ ኣብ ናይ ደገ ሰባት ደው ዝብል ከይመስለሉ ሓንቲ ኣብነት ጥራሕ ክነግሮም ኣብ ደቡብ ሱዳን ዝነብር ሓደ ሃፍታም ስግር መረብ ዝወለድ ሰብ ፈልጣ ኣነ ዝፈልጦም ሰባት ኣይ ከባቢ ኣብዚ ከባቢ ወደይ ተታሒዙ ዘሎ እሞ ክውፅእ እንታይ ዝገብር ገንዘብ ክፈልዩ ትሪእዎ ኣለኹም እዚ ኩነታት ናበይ ገፁ ይኸይድ ኣሎ ድሓር ሓደ ብዛዕባ እቲ ቆልዓ ዝዛረብ ኣይ ኣብኩኡ ምስ ሰብ ይሰርሕ ሰውቶም ጨወይቲ ሸየጥቲ ዘለውሉ ቦታ ኣብ ኮይኮ ንሱ ፓርትነር እዩ ሽርቂ እዩ ኣብ ደቡብ ሱዳን ኢሉ ተዛሪቡ ትግራይ ስለዚ ገንዘብ ዘውፅእ ተኮይኑ ናይ ግድን ካብ ካሊእ ቦታ ክመፅእ ይብሉ ንኡን ጨወዮም ሕዚ ማለት ሰምዓዎ ከይመስለኩም እዚ ባዕለይ ዝፈልጦ እየ ነግረኩም ኣሎ ሕዚ ኤርትራዊ ሱዳናዊ ገለገለ ብዝብል ዝተጀመረ ደው ይብል ዕላምኡ ባህሊ ነውሪ ገለ ዝበሃል ኣሰራርሓ እምነትና ገለ ዝበሃል ኩሉ ሓደ ሽደሽሉ ገንዘብ ማእኸል ዝገበረ ስለ ዝኾነ ኣብ ዝኾነ ይኹን ህዝቢ ደው ይብል ትግራዋይም ደው ይብል ሶቲ ናይ መሸጣ ዝብል ዝፅርፅርኩም ዘርዕሉ ሓደ እዚኣ ስምዑ ካልአይቲ ድማ እዚኣ ንክልቴና ተሓይዛ ክዛረብ እየ جبل سفيح كرأي استوعل أبزح الفصومون أب تجري أبوش تسلست أوارح ترح لعلي حد 233 دك أنستون هزاناتن صوتها متقعت بزحون ولا دبو أنكي ترفز تدفرة دك أنستون كنز مبارات صبتي بنانيرنا نز أدم كنزتيلو دماك لتاقاش عدي ملخ ويزري تحدث أسجناك إيه أب كتما مقالة قد صوتها متقعتي نزوقنا حب دك أنستون أبزح بحبالو مأكل وان ستوب عقابي تحدية وين أبرها دما كابتوم نزبا أكل نسنا لبونا نزبت صح زلو بدلات أطون مبال أب زنكسا أصلي خونو زتسمي هجلة دك أرجل مناسين بوسواسيتنا أباليا كواقع أنا أين حدث بقى جمر ما أبتكل لابل عليه هتسانات دك أرجل زبت صحي صوتها زبيتها والمتقعتي أم أنت يدرج له أنت عين صوتها متقعتها يبزحو يعني لي قبل عليه دك أرجل هتسانات زبت صحي طلعتات بزحف عينتها له كوزين تزخف أتواهي بزقلة أو صوتها متقعتيو كأوسعي دما كلاوي قدات ويدما موقعتي زي أمساسة بزوج كواي بتحين مالتي
بزرزر كرة أكلهم فلايد ما أظن مش تسلسة أوارح أتي أبلع لدك أمس يزبط صوتها متقعد توسخوا زبلوا صبصابات بتدقاقامي وتصوني رمومو أنت أيوت لحزز درجة أم أنت درجة له بمن تاخد نقلصهم نخلزهم نقرات زيهم الشيء عاوز سلسة ورحي قالت حدا مأخل ويدمو أو عيدر هوسبيتال زركا وان ستوب سنتر أبلع له زعناتن دك أمس يزبط احتقعت ناي فتحي قالوتنا ناي تعنا قالوتيو ناوز مأخل زي كاوز جمرلو يكاتيت حاجة جميلو كساو جنبو سلاسة زلو ياو 159 أنتن زغونا دك أمستيو استفلا عيني قطعت بزيحنا إلا نفط مأخل بزيحنا نايم كابزي إن تنزل زحا ياو صوتاوي تقعت زبط دك أمستيو صوتاوي تقعت أنا وتوعتاي أنا ولا نسيتي مشات جلس بالالو سبحان جوها كليت مشات قال متات متسخل مش تدقراي سو إندا طبحها كليت ناي هتصلات إيرترا وانا بتدقراي دشيت المخنيات يلا جي تدقراي نبزودقة كنا تخدلو سب قاترو زحردلو سب قاتر بسلك تحنقول قالي تخونتات سو أموداتهم إيرترا زي لو مزبلو زلو يتمعلو زبلو زنبرا خاص كملسينا نسمعيو بتدقراي زلو كنا تغيري منالوات بزح نقرا استرف على بحجي ما تودي حجي كم دنا شعبيه زبل 4 قنبات كوينو بالعس زي كونه معنا في تغير زلو كان معرف كفته حجي لا حزب شبك قاطم مخليو ساعات حزب كهلق فتني بحيث عليه تقول سلا زبل استوصل مكرهات كله انا يخلان تذكر طونا على الاسلام شعتن ورح حمشته نزخنتات مسراخ هو ابزوش 4 سمون مقيارات كله مخانو يعني عاوت تصفر مدرك كله خمس خل تزاريبا يربز على الاسلام شعتن ورح حمشه حنت سومن يتريفات انا تزبلنا كون تخكون مس بينونا زحلفه غزي مصينا بزغرصنالو از ورح 6 زخونه مقيارات كم زغبرن كم زلو ممكن نقلص علينا اسرع سان كنتني تزارب زلو ازيف كل ነገር كم تودى غيري تزارب زلو عشان اب اسرع سان كنتن ورح حمشه يتزارب زلو نزنا لومي توديو تفيلمناتو جيم اوفر تباهيلوسي تግራይ ሃገር ኮይናስ كل ነገር تودي بنات راسي ياي نقدميت حليف زنبب كويني يزارب زلو سمعوا غزي اسكتعم كل ነገር كويس فتحالك مغنياتو هلو كونتات بوليتيكا يتخاب كانن بوس لصلحنا مالك سلازي اتي كونتات تغيروا له حزب تግራይ እንኳ عدس بلكا يبل እዚ ግን ናይ ከመይ ሰኩሪ ይخلو عوታ ይኮነን ምክንያቱ ትግራዋይ በባህሪው እንታይ ዓይነት መንነት መኻኑ ስለንፈልጥ ኢና ወይ ትግራዋይነት መንነት ተለቢስካ ይሁን እንታይ ዓይነት ሰብ ከም ትቀየር እንታይ ዓይነት አራዊት ከም ትቀየር መንነትካ ስለንፈልጥ ኢና ነቶም ኤርትራውያን ትግርኛ ዝዛረቡ ሸዓተ ብሄር ሓድ ነዶ አይተወልና ኣብታ መንነትኩም ብሄርኩም ኣብ ኣጽንዑ ስለመንነት ናብ ትግራይ ምኻደ ቆርጾም ትግራይ ሲናይ ትኮይናቶ ታረኛታት ተጋሩ ይምባሉ ትግራዋይ ባዓል ትግራዋይ ባዓል ታረኛ ኾን ንሲ ክጭወ ንሲ ጽባሕ ንጎ ኮላሊት ክሽየጥ ሕጂ እዚ ታይ ዘድልየት ኢልካና ሓበራዊ ጻዕሪ ዘድልዮ ህዝቢ ሽረ ናብ ነፍስኻ ይመጽት ኮላ ኣብ ልዕልቲ ፖሊስ ጣብያ ወራሪ ይኸከል ዘሎ ኣብ ነፍስ ኤርትራዊ ናጻ ኸጾም ከ እዚ ሎ ምዝ ዛረፈ ዘሎ እዩ ፖለቲካዊ ውዳቦታት ገዲፍኩም ኣብታ መንነትኩም ጥራሕ ትወደቡ እዚ ትግራዋይ ዝሰርሖ ታሪክ ኣብ ውሽጢ 2 ወርሒ 3 ወርሒ ክሰርሕዎ ትኽእሉ ኢኹም ኢልና ክንዛረብ ፅንሕና ማለት እዩ ይቐኒል ثانك يو كبر حبيبي سيف ምናልባት ብጽሑፍ ጌርና ኮንግራቹሌሽን እንኳ ሓጎስ ህዝቢ ትግራይ ክንብስለ ዝዋዕልና መስለኒ ቀዲማ ነውን በዚ ኣጋጣሚ ንመላእ ህዝቢ ትግራይ ቁም ፈታዊ ህዝቢ ትግራይ ከም ዝኾነና ፈታዊ ህዝቢ ትግራይ ማለት እዩ እንኳ ሓጎሰና እንኳ ሓጎሰኩም ክብል ይደሊ ثانك يو ሓውጆሲ እስኪ በየነ ምናልባት ነዚ ሁሉ ኩነታት ልክዕኩም ትጀሱ ለፀንሐ ትውስኸሉ ወይ ትመላኣሉ ነገር እንተሎ ስለዚ እቲ ፖለቲካ ዝቕፅለሉ ቀንዲ ምክንያት እንታይ እዩ ትግራይ ማዕረክ እንደዚ ዕላማ ክትግበር ዕላማ ናይ እዚኦም ዓመፀኛታት ክትከውን ክብርታቶምን ስልጣኒኦምን ኩሉ ንዓቶም ዝገልጽ መንነት ኣብ 30 ዓመት ስነ ቁጠባን ስነ ትምህርትን ዝሰርሐ ትግራዋይ ናብ ብምሉእ ኢትዮጵያን ናብ ብምሉእ ኤርትራ ፖለቲካዊ ሕቶ እዩ ሕጋዊ ሕቶ እዩ ኩላና ሓበሬታ ነይሮምና ግን ናይ መወዳእታ ስለ ዘይኮኑ ክትዛረበሎም ወይ ክትዝርግሖም ኣይከኣል ናይዚ ኻ ምስጢራዊ ሓበሬታ ካብ ውሽጢ ዝመፀ ስምዕዎ ሕጂ ኮይኑ ግን መቐለ ጥራሕ ኣብ ከበባ ምስ ኣተወት ስነ ልቦና ናይቲ ፌደራል ሰራዊት ተባታቲን እዩ ክዳውንቲ ቅያር እንተ ረኺቡ መኪና ናይ ሲቪል እንተ ረኺቡ በዚያን ገይሩ ከምልጥኒ ብርግዝ ወላ ንዓዱ ዝኸይ ዘሎ ወላ መገዲ ጠፊኡ ወን ኤርትራ ዓዱ ኋላ ወላ ካብ ትኽእል ጥራሕ ከመይ ኢሉ ካብ ትግራይ ወፅእ ካብ መቐለ ከመይ ኢሉ ወፅእ ጥራሕ እዩ ዝሓስብ ነይሩ 3 መዓልቲ እዚ ማለት እዩ ካብኡ ብርሃኑ ጁላ ነስመራ ኣብይ ኣሕመድ ካን ኣብዚ ኤምባሲ ናይ ኣሜሪካ ንከይዱ እቶም ጀነራላት ካብ ብምልኦም ኣብ መቐለ ተኣኪቦም ማለት እዩ ምክንያቱ ጂኦግራፊካሊ ከመይ ኢሎም ይወፁ እዮም ተሓስቡ ነይሮም እቲኦም ሰራዊት ከዓ ነቲ ናይ ምምራኽ ስነ ልቦና anyway oh my goodness እቲ ቪድዮ ከማን ላይፍ ምህላው ኮይ ደስ ዝብለካ ክሳዕ ክንደይ እዚ ዝፅበይዎ ዝነበሩ ኣብ 2022 እንታይ ይፅበዩ ነይሮም ኣብዚ ብዓት ዘረባይ ዘለዎ ግን ሓደ ሰብ ይሰድድለይ ነዚ እስከበጃኻ ነቶም ኦዲየንስናትካ ኣስማዕዮም ምክንያቱ ትማሊ ክሳዕ ክንደይ ይፍከር ነይሩ ሎሚ ኸትመልሓስ ናበይ ተዓፂፋላ እናበለ ይዛረበን ነይሩ ግን ዝኾነ
እስከዚያ ንስማዕ ናብታ ኔክሳር ስኸይ ሰገርና ኸለና زبين السخات زلالي ما مغي كداني زينا حزن دقلي والوسب الكم علمي مملي سكا سسن مملي سكا برخ سكا سكا شيشة عساز علي حدر السماتات حلوب زي زقون النقاريتان لقوتو لو وقنكا ورجاب وحريم ما كل تحوس عتلي ترفكا ما مكرتو ولاد نعلم دقيم كان رجيت كان مبلع زحب كبر بقلقا وخلاص صبنا فجم زي تتبر سفح لبونا خا يلا منكم مخا سقم زي السعرو حبو تغنيتكا نعرد دمعرو من المخب لكي الحقوق قدر ربي حالخا جميع مكان بر እምባል ባጽዕ ከም ዝኣተወትን ንሓሙሽተ መዓልታት ዝጸንሕ ዑደት ምብጻሕ ወደብ ከም እተካየድን እቲ ሓበሬታ ጠቒሱ እታ መርከብ ኣብ ባጽዕ ምስ ኣተወት ላዕለዎት ሰበስልጣን መንግስትን ሓይሊ ባሕሪ ኤርትራን ከም ዝተቐበልዋ እውን እቲ ሓበሬታ የመልክት ሓያሎ መራኽብ ውግእ ሩስያ ንመጻወቦ ባብኤል መንደብ ሓሊፈን ናብ ቀይሕ ባሕሪ ከም ዝሓለፋ መርከብ ፓስፊክ ሓይሊ ባሕሪ ሩስያ ሎሚ ሓሙስ ኣብ ዘውፅአ መግለጺ ኣፍሊጡ ነይሩ መራኽብ ውግእ ሩስያ ንመጻወቦ ባብኤል መንደብ ዝኣተዋ ዘለዋ ጉጅለ ሑቲ የመን ኣብ ልዕሊ ንግዳውያን መራኽብ መጥቃዕቲ ኣብ ዝፍጽመሉ ዘሎ እዋንዮ ዕጡቅ ጉጅለ ሑቲ ኣብ ሕዳር ነቲ እስራኤል ኣብ ቃዛ ተካይዶ ዘላ ወታደራዊ ስርሒት ግብረ መልሲ ንምሃብ ኣብ ልዕሊ ንግዳውያን መራኽብ መጥቃዕቲ ከም ዝጀመረ ይፍለጥ ካብ ሽዑ ጀሚሩ እቲ ጉጅለ ኣብ ልዕሊ እቲ ኣብ ዓለም ሓደ ካብ ጽዑቓት መስመራት መራኽብ ዝኾነ ቀይሕ ባሕሪ ዝሓልፋ ንግዳውያን መራኽብ ጽዕነት ብዓሰርታት ዝቑጸሩ መጥቃዕትታት ኣካይድሎ ተጸገም መጽእ ብቕዓት ናይ ምንታይ ብቕዓት ናይ እኩብ ናይ ህዝቢ ብቕዓት ወዲ ክስቶ ጓል ክስቶ ብቕዓት ኮይኖም ትርጉም የብሉን ኣብ ሃገር ኣብነት ክኾኑ ክእሉ ኾኑ ክመርሑ ክእሉ ኾኑ ግን ትርጉም የብሉን تبقعات بهاجرات درجات حتى نأكوبي كومو سلوزخانة اتمنبار نهاجرات كبي ذخون حزب يقول حسري حزب حيال تجبره وحزب تجبره مدب منكح معتاق زمن أو تكنولوجيا زعيم غير سهل علي مدب دولة سواد دوادلو دي إذا دي سبب بعلو راح يسرح نقحت نبي حق مسجزية خيز غير أسأل نقحتنا تحفظ بالتقويني مدب منكح معتق زي نتهزب حزب جبره الجغراف سقطات تقوم يتقوملو ما خفت لهم طفوا أقط أميتات مزماز زعب نجاري أبدك أسب كفت أكلنا ندالو كفلينا سرين ندالو غفلينا حماسين ندالو غفلينا سنهيت كراني لهم كفلينا قاش باركا معراب ندابلو كفلينا سحل نقفا ندالو كفلينا دنكل سماري لهم كفلينا دنكل باطيعي لهم كفلينا أشماتهم زي فلت قدم زي شطونا سالا جينا هاجر نتياتلنا سالا جينا هاجر نتياتلنا صباحانت لحمي وتطحانت قرات سلا دخلنا عبدو عبدو زي تحوشنا نركب لنا كدك اسكتسي ارات رايت رسي بحق نحنا وذو رخيبنا يزولنا سلام وذو رخيبنا يزولنا ناسنات وذو رخيبنا يزولنا كبرة كرعة بيمان بزقامين دقوا بخلوك دقا سيتبزح يبهال وذو رخيبنا يزولنا سلام زي فتو الناس لزلو كندق سن كنت السيل ارترا عبلبنا تتحضر كي دقسنا خلنا ليرسلنا ذكرنا خنبري قبعنا وتي من تاي عشرة سنة دفعنا
ثلاثة دحلفة أربعة دحلفة ولدون كم ذا ولد خنا من تيرترا دحلفة ينسع له كان يحسب له كان يرترا دطعم هاجر عبين له مسبع المعدة فقري مسحاو كاطل زقاماي مخري بهال زقاماي مخري خابدي يدحننا كومو زبلكا يرترا يبلنانينا نحنا هزب يرترا حابتامات هنكا ودخا هوا هنكا هجركن هنطل قرش هوا هنكا كيف يرترا مسألة هزبي أنتم مرحتنا أيركبنيو أجوهم فعلا باللغم بلعت خملاتينا أبزو تخايو زعتو قدرا يدي كم هزب يرترا مسألة عبينو أي تربحو دا مرقم بر أي تبزحو مرقم أيكونن ربحات بلحتننا حجها عمتنا عمت كونزي جرنا أبز خدنا يو نجي من نهاية وتاتاتا مولا يرترا بحوار بسمرة كنوعلو نزقا بهرنا مسقانا نقرن أبيت كتعم زربا أبيت لبونا كمز عينت لبونا زلو حبرة سبين يرونا زلنا سلازي ناي بوتاتو ناياتاتو تاريخ زيق منسي كي نخون كنتنكا كنكلالنا تو منسيات مغنياتو تم أبوتاتنا تم آياتاتنا كل تتخك لنيا من قدي كم حجر كم هزبي بحادة كنبرلون بحادة تفاقيرنا تقبابيرنا كنبرلون نخيل أبنت يبومنا أمناي كالنت متولو نخالنت نقلو كنتات يبلنا كل نجر أب تاريخ كاتمليسكا لدحري تمليسكا أيكون بمصحف تصحفه بفيديو استسندون أخول حبريت لنا أنا دمازز زرهبكو ناباهم كم توقفتني أي هوب كابزك نمهار كم وترو نقدميتنا تمتنا هجرنا كابانا كم تسبه نهجرنا انتهي كنجبر الله نابلنا مزي على بواخ قد حكمي أبكالك زي سامرها بليس لايك جبرو سبورت جبرو رئيس channel دقف يدليولو ثانك يو حبرة سبنا نكغير نفس وكفنا خنكتلو زلنا كاب إيساويان بفلاي كاب تشايناويانن هنداويانن كنمهارو زلنا زيو زيوم حبرة سب زيوم نفس وكف سانتيم أبزي بوتا يتودغنيا زي اليوم مجايز أي جزونيوم جنزبون باقباب يحزوه إنفست يقبروه ستوك ماركت كمون كريبتو أزيا قداسي أبزي كالاي السومن دوك أومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمرهم سالساي دما نفس وكف زلوهم جنزب أب عدوم جزاديو بيزنس بمهنات يوم زعبيو نزك حق الزخل سفر عليه بروجرام علينا